ሳልሳይን ናይ መወዳእታ ክፋል፣ ደብዳቤ ፍቕሪ፣ ፍቕሪ ኣፍቂሩ። ምልስ ኢለ ሊብያ ይዝክር። እቲ ዝነበርክዎ ህይወት ካብ ብዝሒ ምረቱ ዝኣክል ኣዝዩ ንሞት ዝቐረበ እዩ ነይሩ። እቲ ምረት ሓሊፉ እንኳይዶ ነዚ ደረጃ እዚ ክበጽሕ ቃንዛ ዘይብሉ ኣማውታ ክኾነለይ እየ ዝምነ ነይረ። በታ ንእሽተይ ኮይና ትስምዓኒ፣ ንሰብ ከም ነብስኻ ኣፍቂርካ ክሳብ ህይወትካ ትኸፍለሉ ከም ትኽእል ይኣምን ስለ ዝነበርኩ፣ እቲ ዝገበርክዎ ከም ዓቢ ነገር ኣይሪኦን እየ። ንህይወት ጓል ኣንስተይቲ ግን ዘይርሳዕ ጸሊም በሰላ ስለ ዝኸውን፣ በቲ ካብ ምዕማጽ ዘድሓንክዋ ንዊንታ ዝገበርክዎ ነገር ናይ ቃንዛ ነብሲ ገዲፍካ ናይ ሕልናይ መንፈስ ግን ቅሱን እዩ ነይሩ። ኣማሲኡ ግን ልዑል ፈጣሪ ነታ ንእሽተይ ዝገበርክዋ ግዲ ርእዩ፣ ህይወተይ ካብቲ ቅድሚ ሕጂ ኣሕሊፈዮ ዝበለቶ ጥዑም ህይወት ብዕጽፍታት ሕጂ ጽብቕቲ ኮይና። ኣብ ፍቕሪ ህይወት ምስ ካብ ግዜ ቁልዕነትካ ንእስነትካ ጽቡቕ ምሕዝነት ይኹን ፍቕሪ ኣሕሊፍካ፣ ፍቕሪ ከይተቖጽየ ኣብ ፍረ ክበጽሕ ጸጋ እዩ። ካልእ ይትረፍ ሕማቕን ጽቡቕን ዝኽርታትካ ብሓደ ትዝክሮ፣ ብሓደ ዝኽርኻ ትሕድስ። ባህርያትካ እውን ተወሓሒጥካ ስለ ትጸንሕ፣ ሓድሽ ዝመጽእ ናይ ባህሪ ምቅይያር ክሊማ ኣይመጽን እዩ። ብዙሓት ግን ነዚ እናደለይዎ ኣይረኽብዎን እዮም። ንሱ ናይ መጀመርታ ኣፍቃሪተይ እናበለ ወትሩ ይዝክራ፣ ንሳ እውን ከምኡ። ናይ መጀመርታ ኩሉ ግዜ ናይ መጀመርታ ስለ ዝኾነ። እቲ ምስ ናይ ንእስነትካ ኣፍቃሪትካ ዘይክትውድእ ዝገብረካ ምኽንያት ዝተፈላለየ ክኸውን ይኽእል። ሓደ ካብኡም እቲ ዘይፍለየና ምፍልላይ ምስ ኣጋጠመ፣ ዋላ እውን ፍቕሪ እናሃለወና፣ ንፍቕሪ ከሕምቕ ዝኽእል ምፍልላይ ግን እናተፈለጠና ሓሳባትና ኣረሓሒቑ ብናብራን ኩነታትን ተደሪቱ ናይ ፍቕሪ ሰራውርና ክዓብሶ ይረአ። እቲ ንዘለኣለም ኣብ መንጎ ፍቑራት ማሚቑ ክነብር ዝደሊ ፍቕሪ ኸኣ ዘማምቖ ስኢኑ ነበረያ ነበረ ይኸውን። ገለ ምሳሌ ናይ ፍቕሪ ዝኾኑ ዘይጽንቀቕ ተስፋ ዘለዎም ንስለ ፍቕሪ መዋእሎም መስዋእቲ ይኸፍሉ። ኣብ መወዳእታ ኸኣ ወይ ፍረ ጻምኦም ይረኽቡ ወይ ደጊሞም ዘይራኸብሉ ኣጋጣሚ ይፍጠር፣ መምስ ፍቕሮም እንከለዉ ካብዛ ዓለም ይፍለዩ። ኣነ ግን ዕድል ገይረ መዋእል ከይበልኩ እታ ዘፍቅራ ደጊማ ኣብ ሕቑፈይ ክትኣቱ ክኢላ። እቲ ኩሉ ኸርተት ድርዒ ንፍቕርና ኮይኑ ጸኒሑ፣ ናትካ ዝበሎ ናትካዩ። ንንጹህን ጽኑዕን ፍቕሪ ግዜ ይኹን ኩነታት ቦታ ኣይቅይዶን እዩ። ፈጣሪ እውን ነቲ ቁኑዕን ሓቀኛን ፍቕሪ ዝፈቱ። ፍቕሪ ኣምሰሉነት፣ ረብሓ፣ ንኽጥዕመካ ተጠቂምካ ትገድፎ ኣይኮነን። ወየ ደኣ ሎሚ ሎሚ ገሌና ካብ ሓቂ ንሃድም ኣለና። ሓቀኛ ፍቕርን ሃነይነታን ሓደ ጌርናዮም። ተፋቒርና ንምፍልላይ ድልዋት ንኸውን። ንናይ ፍቕሪ ስምዒትና ከም መዐገሲ ኸኒና ንጥቀመሉ ኣለና። እዚ ኸኣ ንግዝያዊ ዕግበት እምበር ንነባሪ ፍቕሪ ዘግህድ ኣይኮነን። ከም ሳዕቤኑ ኸኣ ኣብቲ ሓቀኛ ፍቕሪ ጀሚረ ኣብ ዝበልካሉ ዘይምትእምማን ይመጽእ። ንስኻ ከምቲ ዘሕለፍካዮ ምስሉ ህይወት ትነብር ከይትህሉ ትጠራጠር፣ ንሳ እውን ከምኡ። ካልእ ዝተፈላለዩ ጸገማት ይመጽእ። ስለዚ ኣሕዋት ብሓፈሻ ፍቕሪ ጸግዒ የብሉን። ካብ ልብና ንፋቐር። እዛ ከርተት ዘይፍለያ ህይወትና ተደጋጊፍና ንሕለፋ፣ ዝያዳ ክትምቅር። ፍቕሪ ንቕኑዓት ኣፍቀርቲ የፍቅር እዩ፣ ኣብ ዙርያኦም ከኣ ይነብር። ስለዚ ንሕና እውን ንፋቐር። ሰላመይ፣ ሓንቲ ንእሽተይ ብዓቕመይ ዝፈተንክዋ ግጥሚ ከስምዓኪ። ዘይዛረብ ልሳን፣ ዘይዛረብ ልሳን፣ ዘይሰርቕ ሚዛን፣ ዘይሓፍር ደፋር፣ ዘይውንን ዓሌት ብሄር፣ ልቢ ምስ ልቢዩ ዝረዳዳእ፣ ኣካል ምስ ኣካልዩ ዝውድእ፣ ተዛሪቡ ዘስምዕ፣ መጒቱ ዘድምዕ፣ ሓቀኛ ፍቕርስ የርሕቕ ግን ዘይከድዕ። ፊለይ፣ ወዝቢ ሕማቕ ነገር እምበር ወዝቢ ጥዑምሲ ክንደይ ክጥዕም እዩ። ፍቕሪ ተስፋ ኣይቆርጽን እዩ፣ ንባዕሉ እውን ተስፋ እዩ። ኣነ ግን ሓቂ ዘረባ ተስፋ ቆሪጸ ነይረ። ንስኻ ግን ልዕሊ ማንም ግዜ ሓቀኛ ኣፍቃሪ ምዃንካ ሕጂ ደሚቕለይ። ኩሉ ነገረይ ተረዲእካለይ፣ ዘሕለፍናዮ ጥዑም ግዜ ኣይረሳዕካን፣ ምስ ግዜ እውን ኣየሻረኻን። ተመርዕያ ንቡር ፈቲነያ ከይበልካ፣ ናብዚ ዘለኽዎ መጺኻ ህይወተይ ስለ ዘጸበቕካ፣ ካብቲ ናይ ቅድሚ ሕጂ ፍቕርና ንላዕሊ ሕጂ ሕጉስቲ ኮይነ። ምኽንያቱ ድሕሪ ደጊም ብሓባር ምንባር ይኸውን ህይወትና። ክድነቕ ዝግብኣካ ሰብ ኢኻ። ከማኻ ይብዝሑ። ኣነ እውን ካባኻ ብዙሕ ነገር ተማሂረ። ናትካ ናይ ፍቕሪ ኣብነት ንዝኾንካ መጻምዲ ብምዃነይ ኣብ ዝባንካ ተወጢሐ ይኾርዕ። ኣምላኽና ኣብ ቃል ኪዳንን ውላድን የብጽሓና። ኣነ ኸኣ ካባኻ ዶ ከይሓምቕ ክገጥም እየ። ዘይረአ ብርሃን፣ ዘይረአ ብርሃን ንጸላም ዘብንን፣ ዘይረአ ሓይሊ ጭዋዳታት ፍቕሪ። የብርህ ዘይረአ፣ ይረአ ግን ብርሃን ጥራይ ኮነ። ትሕጐስ ምኽንያቱ ዘይተፈልጠ፣ ስሕበት ኣለዎ ጎታቲኡ ከይተርኣየ። ካበይ ምንጩ ኣበይ ኣሎ እቲ መስታ ንኽትፈልጥ ዘፍቅድ ሕጊ የለን ኣብ ናይ ፍቕሪ ዛንታ። ፊልሞንን ሰላምን ኣብ ኣዲስ ኣበባ ተራኺቦም ኣይስክሬም እናበልዑ ነቲ ዝጸሓፍዎ ዓለም ንኽሪኦ ኣብ መራኸቢ ብዙሃን ዘርጊሖም ናብርኦም ቀጸሉ። ክቡራት ሰማዕቲ፣ ደብዳቤ ፍቕሪ፣ ፍቕሪ ኣፍቂሩ ኣብዚ ተዛዚማ ኣላ። ንዓና እውን ምስቶም ነፍቅሮም ኩሉ መስገደልን መሪር እዋንን ሓሊፉ ተሓቋቒፍና ንሰዓዓመሉ ግዜ የምጻልና። ፍቕሪ ኣብ ህይወት ደቂ ሰባት እቲ ቀዳማይ ነገር ዝስራዕ እዩ። ፍቕሪ እንተሎ ኲናት፣ ስደት፣ ሕሰም፣ ከርተት ወዘተ ሕማቕ ነገር የለን። ምኽንያቱ ፍቕሪ ጾታዊ ጥራይ ዘይኮነ ናይ ኩሉ ፍጡር እዛ ዓለም ፍልልያት ከይመጽእ ዘቀራርብ ብመንፈስና ንዕንገለሉ እኽለማይ እዩ። ብቐንዱ እውን ፍቕሪ ስሱዕ ፈታዊ ነብሱ፣ ንሰባት ዝፈላሊ፣ ንስልጣን ወይ ንገንዘብ ዝነብር ሰብ ባይታ ዝህብ ኣድማስ ኣይኮነን። ፍቕሪ እንተዘየለ ግን በብዓሌትካ ባእሲ ትጅምር፣ ረብሓኻ ጥራይ ተቐድም፣ ኣብ ከማኻ ደቂ ሰባት ርህራሄ የብልካን፣ ኮታስ መንገድኻ ጸጋም እዩ ዝኸውን። ከም ሳዕቤኑ ኸኣ ግዳይ ኩሉ ሕማቕ ዘበለ ኮይንካ ከባቢኻ እውን ብኡ ይጽሎ። ከምኡ ከይኮነ ኣይተርፍን ድማ ብዙሕ መከራ ንሕልፍ ዘለና። ክቡራት ሰማዕቲ፣ ብሰንኪ ቻነል ምቕያር ጃይ ራድዮን ገለገለ ውልቃዊ ጸገማትን ሓደ ሓደ ቪድዮታት ተቋሪጹ ጸኒሑን ኣሎን። እቲ ቀንዲ ጸገም ከኣ ተዘርጊሑ ክንሱ ግን እታ ዝነበረት ቻነል ስለ ዝተቐየረት እዩ። እታ ሓንቲ ኣብ ቀዳማይ ምዕራፍ ተቋሪጻ ዘላ ዛንታይ ተኸታታሊት ዛንታ ምንባር ክደሊ ኣብ ምጽሓፍ ከም ዘላ ክቕጽላ ምዃነይ በዚ ኣጋጣሚ ክሕብረኩም ይፈቱ። ዝኸበርኩምን ዝኸበርክንን ተኸታተልቲ ጃያ ትሩዝ ኢንተርቴይንመንት፣ እቶም ኩሉ ነገር ጸገማት ተረዲእኩም ሞራል ዝሃብኩምኒ ካብ ልቢ የመስግነኩም። ኣብ ዝቕጽል እንተ ኣብ ጃያ ትሩዝ እንተ ኣብ ካልእ ዩቱብ ቻነል ደጊመ ክመለሰኩም ተስፋ ይገብር። ደሓን ኩኑ።